ዝኸበርኩም ሰማዕትና፣ ቤት ጽሕፈት ኢፍታእን እስላማዊ ጉዳያትን ብዛዕባ ምጅማር ወርሒ ሮሞዳን መግለጺ ምውጽኡ ኣብ ዜና ክትከታተልዎ ጸኒሕኩም። ዝርዝሩ ይቕጽል። መግለጺ ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ፣ ብምኽንያት ምጅማር ክቡር ወርሒ ሮሞዳን 1441 ህጅርያ። أيها المشاهدون والمشاهدات، إليكم نبذة عن بعض مختصات هذا الشهر الفضيل. أولا، نستقبل هذا الشهر المعظم في ظروف استثنائية تفرض علينا أحوالا غير معتادة، ولذا فإلحاقا ببيان دار الإفتاء الأول بخصوص እንሆ፣ ንክቡር ወርሒ ሮሞዳን ልሙድ ኣብ ዘይኮነ ኩነታት ንቕበሎ ኣለና። ኣቐዲሙ፣ ካብ ተላባዲ ሕማም ኮሮና ቫይረስ ንምክልኻልን ድሕነት ህዝቢ ንምሕላውን ተባሂሉ፣ ብጊዜያዊ መልክዕ ብሃገር ደረጃ መሳጊድን ጀዋምዕን ናይ ምዕጻው ስጉምቲ ከም ዝተወስደ ይዝከር። ኣስጋእነት ናይቲ ሕማም ተኣልዩ፣ ብዝምልከቶ ኣካል መግለጺ ክሳብ ዝወሃብ ከም ዘለዎ ጸኒዑ ክቕጽል እዩ። ብተወሳኺ፣ ሰላት ተራዊሕ ኣብ መሳጊድን ጀዋምዕን ኣይክስገድን እዩ። ነፍሲ ወከፍ ሰብ ኣብ ገገዝኡ ኮይኑ ምስ ስድርኡ ብጀማዓ ክሰግድ ይኽእል። ሰላት ተራዊሕ ፍቱው ሱና ኮይኑ፣ ኣብ ክቡር ወርሒ ሮሞዳን ዝስገድ ብሉጽ ዒባዳ እዩ። ካልኣይ፣ ጾም ብጽኑዕ ዝሓመሙ። ሕማም ክበሃል እንከሎ፣ ናይ ምሕዋይ ተስፋ ዘይብሉ ሕዱር ወይ ከቢድ ሕማም ኮይኑ፣ ሓውዩ ዝሓለፎ ክቐዲ፣ ማለት ክትክእ ተስፋ ዘይብሉ ሰብ ክጸውም ግዴታ የብሉን። ፊድያ ይግብኦ። ፊድያ ማለት መተካእታ ናይተን ዝበልዐን ወይ ዝበልዐተን መዓልታት ንነፍሲ ወከፍ መዓልቲ መስኪን ምምጋብ ማለት እዩ። ገለ ፉቃሃእ ማለት ፈላጣት ንመስኪን ምምጋብ ብእኽሊ ተሚኖም ንሓደ መስኪን ሕፍንቲ ማለት 750 ግራም ዝውቱር ዝኾነ እኽሊ ይወሃብ ይብሉ። ኣብ ክንዲ እኽሊ ብገንዘብ ከውጽእ ንዝደሊ ድማ ኣብዚ ሕጂ እዋን ዋጋ 750 ግራም ስርናይ 12 ናቕፋ ይበጽሕ። ስለዚ ናይ ዘፍጠሮ ሓደ መዓልቲ 12 ናቕፋ፣ ናይ ወርሒ ምሉእ ድማ 360 ናቕፋ ንመሳኪን ይኸፍል። ካብኡ ንላዕሊ ክትህብ ይከኣል። ናይ ምሕዋይ ተስፋ ዘለዎ ግዝያዊ ሕማም ኮይኑ ክጸውም ዘሸግሮ እንተኾነ፣ ሕጂ ይበልዕ፣ ምስ ሓወየ ካልእ ግዜ ብፍቕዲ ናይቲ ዝበልዖ መዓልታት ይቐዲ ማለት ይጸውም። ሳልሳይ፣ ጾም ብዕድመ ዝደፍኡ ወይ ዝደፍኣ። ብዕድመ ዝደፍኡ ወይ ዝደፍኣ ክበልዑ ይኽእሉ። ቀዳ ማለት ምትካእ የብሎምን። ኣብ ላዕሊ ዝተጠቕሰ ፊድያ 12 ናቕፋ ይኸፍሉ። ፊድያ ክኸፍሉ ዓቕሚ ዘይብሎም እንተኾይኖም ካብ ፊድያ ነጻ ይኾኑ። ራብዓይ፣ ናይ ገንዘብ ዘካት። ገለ ሰባት ኣብ ሮሞዳን ዘካት ዘውጽኡ ኣለዉ። ዘካት ማል ከውጽእ ግዴታ ዝኾኖ መጠነ እኹል ገንዘብ ወኒኑ ዘድልዮ መሰረታዊ ማለት መሻርፍ ምስ ኣማልአ፣ ዝተረፈ ገንዘቡ ኒሳብ ማለት ዝተወሰነ ዓቐን በጺሑ ሓደ ዓመት ምስ ኣቑጸረ ዘካት የውጽእ። ኒሳብ ማለት ዓቐን ንምፍላጥ መወከሲና ወርቂ እዩ። ወርቂ ማለት ዋጋ 85 ግራም ወርቂ ዝትመን ገንዘብ ዝውንን ዘካት ይምልከቶ። ኣብዚ እዋን ኒሳብ ኣስታት 70,000 ናቕፋ ይበጽሕ። ነዝን ካብኡ ንላዕልን ዝውንን 2.25 ካብ ሚእቲ ማለት 25 ናቕፋ ካብ 1,000 ናቕፋ ዓመት መጸ የውጽእ። ሓምሻይ፣ ዘካት ኣልፍጥሪ። ዘካት ኣልፍጥሪ ቅድሚ ሰላት ኣልዒድ ክተውጽኣ ማለት ክትህባ ሱና ይኸውን። ኣብ ገለ መዛህብ ካብ መጀመርታ ረመዳን ኣትሒዝካ ኣቐዲምካ ክተውጽእ ይከኣል እዩ ይብሉ። ኣብ ከባቢና ዝውቱር ዝኾነ መግቢ ሓደ ሳዕ የውጽእ። ሳዕ ማለት መስፈር ወይ ርብዒት ኮይኑ፣ ብኪሎ ክልካዕ እንከሎ ኣስታት 3 ኪሎ ይግመት። ሕጂ ኣብ ኣስመራ ብዋጋ ስርናይ ብገንዘብ ከውጽእ ንዝደሊ ነፍሲ ወከፍ ንእሽቶ ይኹን ዓቢ፣ ኣንስታይ ይኹን ተባዕታይ 45 ናቕፋ ንመስኪን ይህብ። ሻድሻይ፣ እዋን ፍጡር። ገለ ስድራ ኣብ ወርሒ ረመዳን ንመግብን ካልእን ንምድላው ዘይተደልየ ወጻኢታት ክገብሩ ይረኣዩ። ይኹን እምበር፣ ብዘለካ ኣካዊንካ ምንባር ይግባእ። ኣላይ ስድራ ካብ ዓቕሙ ንላዕሊ ከነሰክሞ ኣይግባእን። ነቢይ ሰለላሁ ዐለይሂ ወሰለም መቕሪብ ቅድሚ ምስጋዶም ብተምሪ የፍጥሩ ነይሮም። ተምሪ እንተዘይረኸቡ፣ ሰለስተ ማዕጎ ማይ ገይሮም የፍጥሩ ነበሩ። ሻብዓይ፣ ወርሒ ሰናይ ተግባር። ገለ ገበርቲ ሰናይ ኣብ ክቡር ወርሒ ረመዳን ዓስቢ ካብ ረቢ ንምርካብ መግቢ ኣዳልዮም ንጽጉማት ምፍጣርን ናይ ምዕንጋል ልምድን ኣለዎም። ጽቡቕ ሰናይ ግብሪ እዩ። ይኹን እምበር፣ ምስ ህሉው ኩነታት ተፈናቲትካ ናይ ምንባር ዝገራጮ እዩ። ስለዚ፣ ኣብ ክንዲ መግቢ ሰሪሕካ ሰብ ምእካብ፣ ሰደቓ ብገንዘብ እንተኾነ ተመራጽን ንመስኪን ዝያዳ ሓጋዝን ኣርባሕን ይኸውን። ሻምናይ፣ ወርሒ ምቕባል ዱዓ። ነቢይ ሰለላሁ ዐለይሂ ወሰለም ዝስዕብ ይብሉ፣ ሰለስተ ዱዓኦም ኣይንጸግን፣ ኣብ ረቢ ስብሓነሁ ወተዓላ ድማ ቅቡል ይኸውን። ጸዋማይ ከፍጥር እንከሎ ዝገብሮ ዱዓ እዩ ይብሉ። ክነፍጥር ክንዳሎ እንከለና፣ ዘንብና ክምሕረና ዱዓ ክንገብር፣ ስያምናን ቅያምናን ክቕበለልና፣ በላእ ከልዕለልና፣ ኣምሪርና ናብ ረቢ ስብሓነሁ ወተዓላ ዱዓ ክነብዝሕ እዋኑ ዝጠልቦ ይኸውን። ኣብ ረቢ ስብሓነሁ ወተዓላ ተስፋ ክህልወናን ትዕግስተኛታት ክንከውንን ይግባእ። ምኽንያቱ ረቢ ስብሓነሁ ወተዓላ ኣብ ቋሕ ሰም ኩነታት ክቕይር ይኽእል እዩ። ድሕሪ ጸበባ ራህዋ ከም ዘሎ ፍለጥ። ኣስተውዕል። ኣብ ገዛ ኮፍ ምባል ዘለዎ ኣወንታዊ ጎንታት ኣስተብህለሉ። ቅዱስ ቁርኣን ብምቕራእ ግዜኻ ተጠቐመሉ። ኣብ ክቡር ወርሒ ረመዳን ደጋጊምካ ቅዱስ ቁርኣን ክተኹትምን ክትዛዝምን ጽዓር። ኣብ መወዳእታ፣ ንስለ ድሕነትናን ድሕነት ሕብረተሰብናን ብዝምልከቶ ኣካል ብዝወሃበና መምርሒ ተቐይድና ክንከይድ፣ ብሰንኪ ህሉው ኩነታት ዝተጸገሙ ወገናት ድማ ኢድና ክንዝርግሕ ንላቦ። ብሃገር ደረጃ ኮሮና ቫይረስ ንምግታእ ብመንግስትን ህዝብን ዝግበር ዘሎ ጻዕሪ ብወፈያታት ክንድርዖ ንጽውዕ። ሰብ ሞያ ሕክምና ናይ መልከፍቲ ሓደጋ እናንጸላለዎም ነፍሶም ወፍዮም ከቢድ ኣበርክቶ ዝገብሩ ዘለዉ፣ ረቢ ክሕግዞምን ክሕልዎምን፣ ዝሓመሙ ድማ ከሕውየልና ንልዑል ኣላህ ንልምን። ኣስመራ፣ ረቡዕ 29 ሻዕባን 1441 ህጅርያ፣ 22 ሚያዝያ 2020። معرضين أنفسهم لخطر الإصابة وأن يشفي المرضى إنه سميع مجيب. وصلى الله وسلم وبارك على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.